سلام تختاتلتنا الشانل كمي كنديكم كمي تخونو سناي كتكونو ناي وتر منيو تايو لومي حنت فليز بلد ارستي نتحساسبانا نكايدانا نرديتنا ابستفل عليو نجرات كتسفحن كم نستوعلن كتجبرنا تخيل دبلكوا حنت قداسيت فيديو يصغرب زلهم اذا فيديو زيا عين لبونا ناخد كفتنا مستوعلت نخنكون هيوتنا دما كم انسساوي بحري صغير كاب زقاطه مكا زيكونس بمستوعال نخنبر كتحجزنا زخلا اقدس مخرتات كنرينا نفس وكفن مجمريا انت ترديكم من دحريو دما تزوتيركم من مازنا هيوتنا انفتنا هي قعزونا هيوتنا هي منبارنا كنستخاخل بومنصر دما كل غزي ناي زخول انا زغبره تمرتي اب كلت تزوده غيو حجوسن عوتن هيوت كلونا بين انت نصاصيلن زخدا يكونن حجوسي وتلكا عوتي وت نخلوكا زبلت ادرا لك ስለዚህ عوت نبينو قول يكونن حجوس نبينو بزي عوت كا بزح غزي قصالنታ هلوني ابطمي كبدخا حجوس كتكون نو حي تخنيها ስለዚህ عوت مخان حجوس مخان كلته اقدست فاكتورز عوتات حجوسات كنبل كلنا بگنزبن بكلن طريق يكون صب حدارنا كل غزي هيوتنا يزرزلخو ابطعنانا everywhere. So let's go to this piece of wisdom. أقداسي تمرتي ناي لبونا كنرينا سناي مكتتالك برلكم كم مجمريا لايك أبوا تا لايك باتن رموا دهريو نتا فيديو ناب كالو تغبصح تا الجوريزم مور يحجز سلازي قد ناب تمرتخناتو. So number 1 point, who you need to fear the most. فرهيك عند كامني زليكا مني تقند صلاحي بهيوتنا نزبل حتو بزجي بزح زنايلو متمرتي كاف تمرتاتنا بودا استبحالي بودا استبحالي نايزي بوديزم زبحال ازنبري هايمانوت زمسرته اب كبابي 400 قدم لدته كريستوس زنبره سبيوزي لابتم بوديزم يجي كمدحاني يوزقصر بتخوين بتجن تمرتاتناتو بخال من قد ابزي كل غزي صبي بناتنا هايمانوتي خمزي ገለ خيبلنا اتحساسبنا نسفحيو ካብ ካልኦት ጽቡቕ ነገር ክንምሃር ክንብገስ ክንክእል ኣለና ጽልካ ድርቕ ዝበለ ተሓሳስባ ሂስካ ኣብ ጸቢብ ዓለም ምንባር ውጽኢት የብሉን ሶ ድርሱ ግድፍ ኣቢልና ከመይ ዝበለ ብልጽ ዝበለ ትምህርቲ ከም ዘሎ ክንርኢ ናብ ሃይማኖት ከያተና ማለት እዩ ሶ ነምበር 1 ወለድና እንታይ ይብሉ ኦ ጌታይ ካብ ፈታውየ ዳኣምበር ካብ ጸላእየ ይስማዓለ ይሕሎ ኩሉ ግዜ ዝበርትዐ ጸላኢ ፈታዊኻ ካብ ጸላኢኻ እቲ ኣብ ጥቃኻ ዘሎ እቲ ዝፈልጠካ ከም ዝብርትዕ ካብቲ ብጓና መጽኢ ክትከዓካ ዝኽእል ንምግላጽ እዩ ልክዕ እዚ ናይ ቡድሃ ትምህርቲ እውን ከምኡ ይብል an insincere and evil friend is more to be feared than a wild beast. A wild beast may wound your body, but an evil friend will wound your mind. So that's a very powerful statement. እቲ ናይ ደገ ጸላኢ እቲ ናይ ማዕዶ ጸላኢ ተካብ ርሑቕ ዝመጽእ ጸላኢ ንዓካልካ ከቁስል ይኽእል ይብለና ኣሎ እቲ ኣብ ጥቃኻ ዘሎ ጸላኢ ግን ንሓንጎልካ ይዘቁስል ንሓንጎልካ ይዝምርዝ ይብለና ኣሎ such a deep statement ስለዚ ናይ ቀረባ ጸላኢ ትጥቀንድ ክንጥንቀቐሉ ዘለና ይነዝኻ ካብ ጥቃና ዘሎ ሰብ ክኾን ይኽእል ኣዝዩ ኣሉታዊ ተሓሳስባ ንዕቀት ከምኡውን ኣብ ልዕለና ክብሪ ዘይስምዖ ዝተፈላለየ ቃላት ዝድርብዩልና እዚ ቃላት እዚ ተኣኪቡ ህይወትና ነጸብራቕና ትኸይትኸውን ክንጥንቀቕ ኣለና ብዙሕ ግዜ ኣይትኽእሎን ኢኻ ሕማቕ ሰነፍ ገለ ዝብሉኻ ሰባት ኣብ ከባቢኻ እንተለዉ ኣነ ሰነፍ እየ ዝብል እምነት ሓንጎልካ ተመሪዙ ኣሎ ጸላኢኻ ብማዕዶ መፂኡ ብበትሪ ኢትካ ክሰብረካ ኽእል ኢትካ እንተጸጊነ ክሓዊ ኽእል ኣካላትካ ዘቁስል ክሓዊ ኽእል ሓንጎልካ ዘቁስል ግን ክሓዊ ኣይክእልን እዩ that's why እዚ ትምህርቲ እዚ ኣገዳሲ ዝኾነ ኣብ ጥቃኻ ዘሎ ጸላኢኻ ፈታዊኻ ተመሲሉ ዝሃሰካ ዘሎ ኣስተውዒልካ ኣሊኻ ርኢኻ ኣለሊኻ ምእላይ ናትካ ሓላፍነት እዩ ደጋጊመ ክነግረኩም it's a very important በይንኻ ምዃን ብሕቲልካ ምንባር ዝበለጸ እዩ ካብ ዝምርዙኻን ዝሃስዩኻን ቀረብቲ ምምራጽ ማለት እዩ To get the most out of life, you need to be surrounded by sincere people that are supportive of your authentic life or self. So, ኣብ ህይወት ዝበለጸ መቐረትና ህይወት ከተሰማቕሮ ዝበለጸና ህይወት ንኽትረክብ ኩሉ ግዜ ኣብ ዙርያኻ ዝርከቡ ሰባት እንተለዉ ነቲ ናታ ጉዕዞ ዝሕግዙ ዘተባብዑ ዘበርክቱ ዘጣቅዑ እንተሓመቑ ግን ንድሕሪት ዘይጎቱኻ
زي ملصوخا زي داخموخا انرجيخا زي سرقوخا كوني يقبع انتخونه نصبق نقدميت زدفونا سومت دي ترغبخه ندحريت زغوتونا كونو اي قبؤمن ስለዚህ እዚ مستوعب يدليو when we associate with those who only cause us pain we rob ourselves of an opportunity to be happy እዚኦም ሓይልናን ኤነርጂናን ግዜናን ዝዘቁ አሉታውያን ሰባት ምዚኣቶም ምስ ንለግብ ብለናሎ ንነፍስና ካብ ሕጉስ ይወት ከም ትቁጸብ ከም ትሕናቅ ከም ትኽልከል ንገብራ ስለ ዘለና ክንጥንቀቕ ኣለና ይብለናሎ 1 እዚኣ ቀዳመይቲ ነጥቢያ very important statement ጸላይና ኣካልና ይጎድእ ናይ ፈታው ናይ ማዕዶ ጸላይ ኣካልና ይዝጎድእ ናይ ቀረባ ጸላይ ግን ሓንጎልና ይምርዝ ብለናሎ 1 number 2 where to find happiness ሓጎስ ካበይ ዝርከብ ዛዕባ ሓጎስ ታይሉ let's see the old cliché that life is about the journey not the destination holds a lot of truth ህይወት እንታይ እዮም ዝብላ ህይወት ጉዕዞያ መፈጸምታ ስለዚ ኣብ ህይወት ታይ ዝብል ኣረዳድኦ ኣሎ ጌጋ ኣረዳድኣ ድማ ታ መፈጸምታ ኣብ ከምዚ ምስ በጻሕኩ ክሕጎስ ነዚ ምስ ረኸብኩ ከም ዝኸውን ነዚ ምስ በጻሕኩ ይኸውን እዚ ጌጋ እዩ ናብቲ ትበጽሖ ዘለኻ እቲ ጉዕዞ ይትመቐረት እምበር ትመብጻሕ ኣይኮነን ኦኬይ ካብ ስደት ንወጽእ ከለና ኣብ ዓዲ እንግሊዝ ዝበጻሕኩ ክሕጎስ እየ ንብል ነርና እቲ ሕቶ ግን ንዓዲ እንግሊዝ ምስ በጻሕኩ ክሕጎስ ኢሎም ነቲ ሓጎስ ናብ ሒዞማ ዝመጹ ክሕጎስ ኣይክእሉን እዮም ዝብል ዘሎ እንታይ ይኽእሉን እዮም ዝያዳ ግን ነቲ ጉዕዞ ትኸዶ ዘለኻ 4 ዓመት ትምህርቲ ትምሃር ኣለኻ ድሕሪ ትምህርቲ ምስ ወዳእኹ ክሕጎስ ክትብል የብልካ እናተምሃርካ እውን ክትሕጎስ ኣለካ ከምዚ ምስ በጻሕኩ ከምዚ ምስ ገበርኩ ገዛ ምስ ገዛኹ መኪና ኖ ናብቲ ጉዕዞ ክትሕጎስ ክትክል ኣለካ otherwise ትርጉም የብሉን ኣብ መወዳእታ ንሓጎስ ምስራዕ ንማለት እዩ don't live your life in anticipation of the result there is no path to happiness happiness is the path this is the point ናብ ሓጎስ ዝወስድ መንገዲ የለን እቲ መንገዲ እዩ ሓጎስ ክኾን ዘሎ ይብለናል እዚ መንገዲ እዚ ናብ ሓጎስ ክወስደና ኢና ንብል ብዘረባ ብዙሕ ግዜ ንብል ኢና ናብ ሓጎስ ዝወስደካ ካይዳ ንብል ኢና እቲ መንገዲ ትኸዶ ዘለኻ ግን ሓጎስ ደይ ተሓዊስዎ ኣይትበጽሖን ኢኻ ማለት እዩ ስለዚ there is no path to happiness happiness is the path ናብቲ ትደልዮ ንኽትበጽሕ ሕጉስ መንገዲ እንድሕር ከይድካ ጥራይኻ ብቐሊሉ ክትበጽሖ ትኽእል ማለት እዩ so instead embrace the joys and headaches along the way to find out what it truly means to be living ስለዚ እቲ ጽቡቕ ጥራይ ዘይኮነስ ተሓዘን ትጭንቀት ትጓሂ ኩሉ ነገር enjoy ክትገብራ ኣለካ ከፋል ናይ መንባር ምዃኑ መቐረት ናይ መንባር ምዃኑ ክርዳና ሎ yes of course enjoy ንገብረና ግን we have to understand the meaning መንባር ማለት መቐረት ናይ ኩሉ ምዃኑ ክንፈልጥ ኣለና remember we only get a life once so we may as well make the most out of it so ሓድሽ ብስራት ኣይኮነን እዚ ምናልባት ንገሌና ሓድሽ ኮይኑ መጸና እዩ ሓንቲ ግዜ ኢና ነብር ነዚያደ ይሰምዓ ሰብ ኣሎ sure የለን ሓንቲ ግዜ ኢና ነብር ስለዚ መንባርና ሓንቲ ግዜ ካብ ኮነት we have to make the best out of it ዝበለጸ ካባና ክንረክብ ክንብገስ ኣለና no one saves us but ourselves no one can and no one may ንዓና ዘጥሕነና ካብ ሽግርና ካብ ኣዘቕትና ዘውፅእ ኣካል የለን ንሕና ጥራይና ስለዚ ንሕና ድማ ዝከኣለና ክንገብር ኣለና ብዘይ ድሌትና ኣምላኽ የጥሕነና ድዩ no ሳታ መልሲ ኣምላኽ ብዘይ ድሌትና ፈጢርና ኣሎ መሪፁና ኣምላኽ ኣብዚ ኩለደ በዚ ኩለደ ዝበሎ የለን ክድሕን ካለኻ ነብስኻ ተጥሕና ካብ ዓዘቕቲ ከተውፅኣ ግን ናትካ ፍቓድ ይሓትት ብሓይላ የጥሕነካን ኣምላኽ ብድሌትካን ብምርጫኻን እዩ ናጽነት ስለ ዝሃበካ ስለዚ እቲ ናይ ቡዳ ትምህርቲ እውን ካብኡ ዝፍለ ኣይኮነን ማለት እዩ ስለዚ ብዙሕ ዘተሓሓዝ ኣሎ ዝፍልልይ ጥራይ ስለ ንጥምት እምበር good number 3 where to find peace ሓጎስ ኣበይ ይርከብ ኢልና ፀኒና ሰላም ካበይ ይርከብ ብለና ኣሎ so peace comes from within do not seek it outside nothing can harm you as much as your own thoughts unguarded ሰላም ዝበሃል ሓቀኛ ሰላም ኣብ ውሽጥኻ እዩ ዘሎ ውሽጣዊ ሰላም ንብሎ ትብደገ ዝመጽእ ሰላም ቀሊሉ ክጠፍእ ይኽእል እዩ ኣብ ውሽጡ ሰላም ዘለዎ ኣብቲ ብደገ ዘሎ ሓዊ እውን ሕጉስ ክኸውን ይኽእል እዩ ኣብ ምዕቡል ዓለም ኣብ በዓል ስዊስ ጥይት ተተኩሱ ሰብ ቀቲሉ ኣይፈልጥን ሰሚዕና ይንፈልጥና ሜቢ ሓደ ሰብ ክልተ ሰብ ኣብ ዓመት የጋጥምኹ ውሽጣዊ ሰላም ኣለዎም ዶ not many ብዙሕ ሰብ ሰላም የብሉን ዋይ ናይ ደገ ሰላም ኣብ ጽልዋ የብሉን ውሽጣዊ ሰላም ተለካዩ እቲ ደገ ዘሎ ነገር ክሰግሮ ትኽእል እምበር ብናይ ደገ ሰላም ውሽጣዊ ሰላም ክመጸካ ኣይክልኒ ናይ ውሽጣዊ ሰላምካ ናትካ ካብ ሓሳባትካ ይዝመጽእ ሓሳባትካ እንድሕር ዘይትቋዓፀሮም ከንካ ሰላምካ ክዘርጉ ክእሉ እዮም ይብለና ኣሎ
Modern societies place such as emphasis on material possessions and measure our level of success by amounts of money we have or so ኣብዚ ምዕቡል ዘበን ኣብዚ ምዕቡል ዓለም ንብሎ ዘለና ዌስተርን ወርልድ ምዕራባዊ ዓለም ብፍላይ ናይ ዓወትካ መዐቀን እንታይ እዩ ገንዘብካ ገዛኻ መኪናኻ ስራሕካ ገለ ብይ ዝዕቅ ብዙሕ ግዜ is rich እዚ ማለት ግን ሰላም ኣለዎ ሓጎስ ኣለዎ ማለት ኣይኮነን መዐቀናት ይኮነ መብዛሕትኡ ግዜ ይብሉ ሃብታም ነይረ ድኻ ነይረ ናይ ትመርፅ ሰልካኒ ነታ ሃብታም ይመርፅ ብሉ ዝብሉ ብዙሓት ይፈልጥ ኣነ ኪላታት ስለንታይ ማለት እዩ ድኻ ይፅላ ማለቶም ኣይኮነም እንታይ ማለት እዩ ግን ሃብታም ኮይንካ ከም ድኻ ክትነብር ምርጫ ኣለካ ድኻ ኮይንካ ከም ሃብታም ክትነብር ግን ብዙሕ ምርጫ ከይህልወካ ኸሊ ኣብ መወዳእታ ግን ዘለካ ሃብቲ ንብረት ኣይኮነን ኣተሓሳስባኻ እዩ ዝውስኖ هذا أزيو دخوم أتحساس بازلو نه عالم كشا جنزب تلوون ترجم يبلو مسو هذه أتحساس بخايزو السنة مودة so as soon as you start seeking happiness outside yourself you give up your power to life ስለዚህ ናይ ማለት እዩ ንሓጎስ ካብ ደገ ክደልያ እንተ ጀሚርካ ካብ ካልፍ ነገራት ክትረኽባ ትፍትን ተለኻ ነቲ ዘለካ ውሽጣዊ ሓይሊ ተዳኽሞ ኣለኻ ምክንያቱ ናይ ደገ ሓይሊ ክፀልዎ ማይ ትኽእልኒ ኢኻ ንውሽጥኻ ግን በዓልኻ ክፀልዎ ትኽእል ኢኻ ስለዚ ኣብ ውሽጥኻ ዝመፅእ ሓጎስ ዝያዳ ክደፍኣሉ ይግባእ peace and happiness are an inside task ናይ ውሽጣዊ ስራሕ እዮም ሰላምካን ሓጎስካን ኩሉ ግዜ ናይ ውሽጢ ስራሕካ እዮም ቀንዲ ድማ ኣተኪርና ንሰርሕ ይግባአና number 4 liking versus loving something ኣብዚ ግዜ እዚ ሓደ ዓብ ብድሆ ዘሎ እንታይ እዩ ኣብ መንጎ ትፈትዎን ተፍቅሮን ዘሎ ፍልሊ ነታ ጓል ትፈትዋ ዲኻ ተፍቅራ እንታይ ፍልሊ እዩ ኣበይ ንፈልጦ ነቲ ኩነታት ዘሎ ንፈትዎ ዲና ነፍቅሮ I like it and I love it ሰብ ብዙሕ ፍልልዩ ኣብ ዘይርዳዕሉ ደረጃ በፅሕሎ ክብል ክእል እየ so ኣብዚ ክንሪና ቡድሃ ንፅር ኣቢሉ ተዛሪብና ኣሎ ኣብ መንጎ ምፍታውን መፍቃርን እንታይ ፍልሊ ከም ዘሎ and this is one of the deep ካብተን ዕሙቕ ዝበላ ሓሳባት እያ እዚኣ when you like a flower you just plant it but when you love a flower you water it daily እዚኣ ተገርመን ትምህርቲ እያ ንሓንቲ ዕምባባ ፅብቕቲ ደስ ትብለትካ እንታይ ኢኻ ትገብራ ቅንጥብ ኣቢልካ ሓዝካ ትኸይድ ደስ ትብለትካ ተፍቅራ እንተኮይንካ እንታይ ትገብር ነታ ዕምባባ ገዚእኻ ንግሆ ማይ ተስትያ መሊሳ ክትፅብቕ ክትሪኣ ስለትደሊ so ንትፈትዎ ሽዑ ኢኻ ክትወስዶ ትደሊ ንተፍቅሮ ክትኩስኩሶን ክትዕብዮን ኢኻ ትደሊ እዚኣ ታፍልሊ ንነፍቅሮ ቅንጥብ ኣቢልና ክንጥቀመሉ ኣይንፍትን ኢና ስለዚ ነቲ ነፍቅሮ ሰብ ግዜ ጥፊና ንብረት ኣጥፊና ኣብኡ ኢንቨስት ጌርና ዝበለፀ ንክኸውን ኢና ክንሕግዞ ንፍትን ስለዚ ደቂ ኣንስትዮ እቲ ዝደልየኪ ዘሎ ቅንጥብ ኣቢሉ እኮ ዝዘክር እዩ ዝደሊ ኮስኩሱ ክዕብየኪ ዝደሊ በዚ እውን ክትፈልጦ ትኽእላ ወዲ እውን ከምኡ ስለዚ ኩሉ ግዜ ንፍቅርን ምፍታውን በዚያ ክንፈላለዮ ንኽእል ኢና if you pour a handful of salt again there's a lot of wisdom here ኣብዚያ ድማ ራእዩ if you pour a handful of salt into a cup of water it becomes undrinkable but if you pour the salt into a river تابلنا له بحتر زباله نزاب كير ما يتري والله اوكي ابزاب كير ماي حنت مانكا ጨው እንድሕር ገይረ ታማይ እንታይ ክትከውንያ ኣይትስተንያ ተበኪላ ኣላ ኦኬ ምክንያቱ ሓንቲ ማንካ ኣብ ሓንቲ ብኬር ማይ በኪልዋ ኣለኹ ስተይ ክልኒት ማይ ሓንቲ ማንካ ማይ ኣብ ቀላይ እንተገይረ ኸ ወይ ኣብ ባሕሪ እንተገይረ ትርጉም የብሉ ስለምንታይ ምክንያቱ ነዛ ንእሽተይ ሓንቲ ብኬር ክልትያ ነቲ ቀላይ ግን ሓንቲ ማንካ ولا حانت تصبق يبلون تاني مالتي زي نحنا أتحساسبنا سفح ندحر خوينو سبات مرزق قبرنا خلو أبي ونعما كتو خلو بخلي له قصلونا يكلون يوم سبات بخلي له كتكمونان كودقونان زخول سلام تايو نحنا أزينا كم زيا بكير نشتي سلزخون أتحساسبنا نشتي ما كانتو تمرزنا مالتي أتحساسبنا وشتنا قفع تخوينجن تقبرو أيسمعنا نيو This is very important. ኣብ ሰባት ተፈኪርና ከይጎጥኡና ክንፈርድ ኣይኮና ንሕና ነፍስና ክነድቕ በተሓሳስባ ብፍልጠት ብስፖርት ኣካላትና ንሓንጎልና ክነድቕ እሞ ንዝመፀና ፀየርና ከም ተቐላይ ዘፍሰስካ ጨዋፍሲስካ ነቲ ናቱ መቐረት ክትቅይሮ ዘይትኽእል ከምኡ ድማ ክንከውን ይግባእ ንሕና እዚያ ድማ ክመኽረኩም ኦፍኮርስ ንቀላይ እውን ንባሕሪ እውን ክትምርዞ ትኽእል ኢኻ ለልዓሙ ኬሚካላት ተደርቢኻሉ ብሓፈሻ ግን بزح بيتنا عتكا تحسس بخسر في تغينو كاب جل جل دخمات نزمتك نخص سجرو شجري بالكان in the end
موداتا ثلاثة نجار ذكري بلنا three things matter how much you love it how much gentle you leave it and how gracefully you let go of things not meant for you ثلاثة نجار ذكري بلنا له كسب كند من تاي كم زفكركا كم تفكركا يكون كند من تاي كم زفكركا كند من تاي دما أزيخا رجع زبالة حليو زلو هيوت نبر كم زنبركا كمون حدقت كبر كم زنبركا بو هيوت كازمركا سلزي حدقت مقبار رجو هيوت وكم أزيخا فيرز هون هيوت منبار كمون مفكار أقداسي بلنا وتر همشة effects of anger زعب حركان كنتاي زاربورا. That's a very important statement here. So you will not be punished by your anger. You will not be punished for your anger. You will be punished by your anger. بحرق أكاسي نحب زعب حركان تبلنا له. سلزة حركة يكون كان تغزع. حركة تبع الكاز غاز عكاي كان يلن بلنا له. تايدا اتحرق عنكايو مقطعتنا كاي بلنا له. Amazing. سلمتا حرق كايلو زغط عكاي يكون اتحرق عن تحرقو زلغا نسو እዩ መቕጻዕትናትኪ ንሱ እዩ መቕጻዕትናትካ ካለ መቕጻዕቲ ይጸበ ሓሪቕካ ትሕልፎ ዘለኻ ግዜ መቕጻዕቲ ጌርካ ውሰዱ ተቐጺዕካ ካለ መቕጻዕቲ የለን ብለና ኣሎ that's a very deep statement ብጣዕሚ ዘገርም ልቦና እዩ ስለዚ ሓሪቐ ኢልካ ገለ ዘይኮን ድሕሪኡ ኣይትጸበ መቕጻዕቲ እቲ መቕጻዕትኻ ትሕርቃኒ ነይሩ holding on to a grudge does nothing to the person you're angry about instead it simply consumes your mind and steals your joy ቂምታን بقلن محاز نتستقيم كالو سب زقدلو يبلو نعاقاقن حاقوسكان سلام كان سرق عبيلو جزيه خان خنت خمس أفل يقبرو حنقول كادما كل جزيه زحتو لي يقبرو. It is also more fruitful to focus on kindness and being service to others. Anger and resentment can cast a dark shadow around your mind in the بتقينو بتي دنقاتن فقرن حاليوتن انت وسطك زبالة هيوتنا بنصارو تقيمتان بقلن كل جزن هيوتنا مروخنا حماق نجر كم زخوني قبر. Number 6. What about your thoughts? زعب حساباتنا غنتا يزارب. We are shaped by our thoughts. We become that we think. When our mind is pure, joy flows like a shadow that never leaves. So تبلنا له ندحري حساباتنا نحنا حساباتنا هنا وتصيدنا حساباتنا هنا مودتا نحنا دما حساباتنا هنا نخون يبلنا له we become what we think تقصالنا حسبه هيوتنا وتصيدنا تيا تخون so when the mind is pure حنقولنا كنصري ندحرخيلنا joy flows هذه حغوس يمنጭናቱ لكت حغوس دما كم تصلالوتنا تكابا خازي فلي تدحريخا يقصل يبلنا له our thoughts create our reality. And this idea is a common trend throughout many spiritual cultures. أبكله لذي our thoughts create our reality. حساباتنا نتهيوتنا نسوم يمز فتروه. سلذي إذا ما كل هيمانوتاوي تمرتي the same يبلنا له. What you focus in life is what you will continue to see. سلذي بزعق زي تحسبون بزعق زي تحلمون نجرات هيوتك وتصيد ناتي زخون. فلوين نجار صادي حسب كيكون كاتنبر. حساباتك كتسأل إذا أنت حسب هيوتك وتصيد ناتي تخون. صبغ نجار تراي نتوت كونت دلك أسأل أنت حسب كيف تروح بيها معناته your focus ناتك energy ناتك وصل زخيد so if you only acknowledge the darkness it is hard to see the light كل جزء تسأل ما تنهم عن تتمتعينك برهان كمتسكا برهان كجات مكاك فيديو نعمون ده the root of all suffering سور وكمنش ناي كله سقاين تايون زبالك in the Western world people believe if we earned enough money or purchased a new iPhone so أبزم عبو العالم إذا أنت جزية إذا أنت عايزة مكينة جزا قلي أنت غيره حقوس كوني نانبل no مكينة عند رقينو مكينة خامس جزا خنص بحيتو رسع كهاللخا تليفون تخينو نص بحيت درغلطة معلتي رسع كهاللخا زجزا كجزا تحقوس نحصير جزية سنة يحريو it's gone already. True inner peace comes from letting go of those attachments. التزبالة حقوس عب نجارات كمركوس مزيك اللي بلنا الله. فزي حقوسي كابز نبرت كابز كمتي تقول كابز كتلك كلالك. حقوس كاب كالمبر كاب تجوز نبرت كوني بلو نزي نت نجار نمركاب سمعتنا يمركاب ترايمبر حقوس هاي فترة الكانيو يبلنا. To be happy we need to look inside ourselves. حقوس أوشتنات أميتنا نوشتنا زقبعنا نجار تغيرنا يزمت النمبر بناي دقة نجارات مجزان أكحاب جزاها مملان
ጭንቀት እምበር ሓጎስ ኣይመጽን ይብለና so ካብ ቡዳ ዝመጸ ፍሉይ ትምህርታት ርኢና ኣለና I hope ኣብ ጉዕዞ ህይወትና ነቲ መኣዝን ህይወትና ንኸነስተኻኸል ኣብ ኩሉ ህይወትና ንኸነጋናዝብ ክልተ ሰለስተ ግዜ ተሰማዕኩማ ናይ ጸልኔ ፍላይ ኣብዚ ሓሳብ እዚ ትርዕሙ ማለት እዩ ነዛ ቪድዮ ድማ ላይክ ሃብዋ ናብ ካልኦት ኣሕዋትኩም ሕልፍዋ ዓብይ ልቦና ክትቦምን ኣብ መንገዶም ክትሕግዞምን ትኽእል እያ ናትኩም ርእይቶ ናትኩም ሓሳብ መተባብዒ ካላትኩም ድማ ከም ወትሩ ኣብ ኮሜንት ሴክሽን ክጽበየኩም እየ ድሕሪ ምባል ነዛ ርእስቲ ዝወዲና ኣለና ኣብ ካልእ ኣርእስቲ ኣብ ቀረባ ግዜ ክሳብ ንራኸብ ደሓን ኩኑ ስሰናይ የምንየልኩም ቻው